سلام كبرات تخاتلتي نلومي 27 تقمتي ابستدار وزيناتات ايرترا سردتو كفوت دبدابه اب تግራይ حجون كينات يقصل مهلاو مغلاصو اب دو افريقا يكايد زلو زته بزملكت زلو حبريتاتات نمنግስት فدرال ኢትዮጵያ زغربه كستات اب كامبالا اب ህፃናት ኢቦላ ምርአይ መግላጹን ካለን ዘጠቃለለ ክኸውኒው አብዛ ቻናል ድማ ናይ ወትር ተኸታተልትን ምዃን ሰብስክራይብ ክትገብሩን ነተናይ ደወል ምልክት ክትጥውቁን ብኽብሪ ይዕድመኩም ኣብ ትግራይ ዘሎ ኩናት ሕጂውን ይቕጽል ከም ዘሎ ይገልጸሉ ኣብ ዘሎ እዋን ብወገን ዓድዋ ሓያል ውግእ ይካየድ ምህላው ተገሊጹ ሓደ ካብ ላዕለዎት ወተሃደራውያን መራሕቲ ሓይልታት ትግራይ ሓበሬታ ሂቡን ዝበለ ማዕከን ዜና ቢቢሲ ኣብ ትክልል ሕጂውን ሓያል ውግእ ይቕጽል ከም ዘሎ ከም ዝገለጸላ ክትሕብርን ከላ ኣብ ከባቢታ ኣብ ዝሓለፈ ቀረባ መዓልታት መንግስቲ ፌደራል ሒዝያ ዝበለ ከተማ ዓድዋ ከዓ ከቢድ ብረትን ታንክታትን ዘሳተፈ ኩናት ከም ዝተኻየደ ከም ዝሓበራ ገሊጻላ እዚ ኣብ ከባቢ ዓድዋ ዝካየድ ዘሎ ውግእ ከዓ ነቲ ካብቲ ከባቢ ብኽልተ ወገናት ናብ መቐለ ዘእትዎ ቀንዲ ጽርግያታት من حزك خون كم زخل غازيتኛ بي بي سي ويل روس صحيفلا بخال وغنون اب جنبار زالنبسا حيال كينات يكاد مهلاو تحبيرو اذا حج زكاي زلو كينات بز حيال ملكع زقصل زلو ابدو افريقيا مونغو تግራይን فدرالن ناي سلام زته يكايدو اب زلو وانيو مستي ابدو افريقيا زكاي زلو زته بزتحاسكا بريزيدنت دو افريقيا سيريل رامافوسا هاغرو دو افريقيا بمرحنت حبرت افريقيا زغبر ناي سلام زته تنقد مخالا كبر كم سمعو غليصو بمسرت افنيات بريزيدنت زهبو حبريتا بريزيدنت رامافوسا بزعبا زته حتى مسقربلو بقتታ ከም ዝተቀበሉን ግጭት ዘይብላው ውሕስት አፍሪካ ከተልኸ ፖሊስ ዶ አፍሪካ በመዃኑ እቲ ዝግበር ዘሎ ዘተ ኣብዶ አፍሪካ ይካየድ ምህላው ክብር ከም ስምዑ ሓቢርሎ እቲ ክሳብ ዝመጽእ ሰንበት ክካየድ ምዃኑ ዝተገለጸ ዘተ ሰላም ሎሙን ቀጽሉ ከም ዝውዓለ ይግለጽ ምስናይ ትግራይ ኩነታት በዝተሓስካ ሚኒስትር ወጻኢ ጉዳያት አሜሪካ አንቶኒ ብሊንከን ኣብቲ ምስ መራሒ ሕብራት ኢማራት ዓረብ መሐመድ ቢን ዛይድ በቴሌፎን ዝተራኸበሉ እዋን በዛዕባ ኣብ ሰሜን ኢትዮጵያ ዘሎ ግጭት አመልኪቶም ከም ዘተዩን አገዳስነት መቁራስ ተጻቦታቱን ዛዕቦም ከም ዘነበረ ቤት ጽሕፈት ወሃብ ቃል ሚኒስትር ወጻኢ ጉዳያት አሜሪካ ሓቢሩ አብዶ አፍሪካ ኣብ ትግራይ ዘሎ ኩናት በዝመልከት ዘተ ሰላም ተጀሚሩ ላብ ዘሎ እዋን ኣብ ካልእ ኩናት ድማ ኣብ ክልል ኦሮሚያ ናይ ድሮናት መጥቃዕቲ ከም ዝተፈጸመ ኣብ ልዕሊ ሲቪላውያን ጉድኣት ከም ዝወረደን ንመንግስቲ ፌደራል ከም ዝኸሱን ኣብቲ ከባቢ ዝንቀሳቐሱ ትካላት ሓቢሮም ክትብል ማዕከን ዜና ሮይተርስ ጸብጺባ ሮይተርስ ኣብ ምዕራብ ኢትዮጵያ ካብ ርእሰ ከተማ አዲስ አበባ ኣብ ቀረባ ርሕቀት እትርከብ ዓዲ ካብ ሓደ ናይ ዓይኒ ምስክር ዝረኸበቶ ሓበሬታ ከም ዘነጽሮ ብናይ ሰብ ኣልቦ ነፈርቲ ኣስታሱሳ ሲቪላውያን ከም ዝሞቱ ገሊጻ ነቲ ሰራዊት ናጽነት ኦሮሞ ዝበሃል ውድብ ዝውክል ኣካል ድማ بمنقد تويتر كوم دما ناب رويترز برزل اخو حبريتا مسرت اتزغبر زلو ناي درونات مدقعتي كاب زحلفه سوون حموس جميرو كساب زحلفه سولس كم زقصلن قصر موتات كانا بما ادغص تصقع مهلاون غليصو بابلات صته حنخي فديو بمسغا شمو خطقس زيدلي رويترز ززررب نبار دما بسنبت ابزوبا معراب شوا ام مبرق اوروميا زركب ناب اديس ابا زقرب وردا ناي درون مدقعتي خفصم كم زرايه اتمل اختي بمنقد تليفون ابزهبو لزنبر اوان دما كاب قبرني حدا ود 16 عمد قداي يملس كم زنبره كم زغلص حبيرالا بجكا زون ابز اوان نتي اسر متقعتات زرئي تنقاسقاس مسلنا يقدايات ام محبراو غصات يزاور مهلاو اذا معكن غليصالا ኤርትራ በመንገዲ ኣብ ሕብራት መንግስታት አሜሪካ ዝርከብ ኤምባሲ አገራ ንዝኽርቶም ኣብ ካልኣይ ኩናት ዓለም ኣብ ልዕሊኦም ዓሌታዊ ምጽናት ዝተፈጸመ ኣይሁድ ዝተዳለወ ናይ ሕብራት መንግስታት አሜሪካ ቤተ መዘክር ሆሎኮስት ኣብ ክልል ትግራይ ኢትዮጵያ ዝለዓለ ሓደጋ ምጽናት ዓሌትን ጃምላዊ ገፍዕታትን ብዝብል ኣርእስቲ ዝዘርግሖ ጽሑፍ ኣመልኪታ ናይ ተቃውሞ ክፉት ደብዳቤ ሰዲዳ ኤርትራ ኣብቲ መንገዲ ኣብ አሜሪካ ዝርከብ ኤምባሲ አገራ ዘርጊሓቶ ዘላ ናይ ተቃውሞ ክፉት ደብዳቤ ነቲ ቤተ መዘክር ዝዘርግሖ ጽሑፍ ናይ ጸለመ ክስታት ክትብል ያ ነጺጋቶ ትርከብ እቲ ተመዘክር ኣብቲ ብዛዕባ ኩናት ትግራይ ኣመልኪቱ ዘርጊሕዎ ዘሎ ጽሑፍ ብሓይልታት ኤርትራን ፍሉያት ሓይልታት ኣምሓራን ዝድገፉ ሓይልታት ጸጥታ ኢትዮጵያ ንወሰንቲ ዓድታትን ከተማታትን ኣብ ዝሕዝሉ ዘለው እዋን ኣብ ልዕሊ ህዝቢ ትግራይ ክህሉ ናይ ዝኽእል ምጽናት ዓሌት ብዙሕ ናይ መጠንቀቕታ ምልክታት ኣሎ ክብል ጽሒፉ ዘርጊሑ ዝነበረ ኤርትራ ኣብቲ ኣብ አሜሪካ ዝርከብ ኤምባሲ አገራ ነቲ ቤተ መዘክር ዘርግሖ ጽሑፍ ብሕወሓትን መርበባትን ዝተጎስጎሰ ይድሕር ምባል ኣብ ባይታ ዘሎ ሓቅታት ብውሕዱ ብናጻ ኣካል ምርግጋጽ ከይተገብረሉ ተደጊሙ ብምባል ነቲ ቤተ መዘክር ናይ ሕወሓት ጎስጓስ ደጊምኩም ዝብል ናይ ተቃውሞ መግለጺ ኣውጽያተሉላ በጀካዚ እዚ ኣብ ሕብራት መንግስታት አሜሪካ ዝርከብ ኤምባሲ ኤርትራ እቲ ንኽልተ ዓመታት ቀጺሉ ጸንሐ ውግእ በመጀመርታ ኸውገድ ዝኽእል ዝነበረ ኩናት እዩ ዓበ ክሳራ ህይወትን ዕንወት ንብረትን ኣስሪጹ ይቕጽላሎ እዚ ግን ንኹለና ተገጭ ዘለዋ ዞባታት ጸሊወን ይድሕር ምባል ነቲ ኩናት ናይ ሕወሓት መርጫ ኢሉውን ከሲስሎ ኣብ መወዳእታ ጽሑፍ እቲ ናይ ኤርትራ ኤምባሲ እቲ ናይ ሆሎኮስት ቤተ መዘክር ዘውጽኦ መግለጺ ክስሕቦ ሓቲቱ ይዝርከብ
ኣብ ካምፓላ ርእሰ ከተማ ዩጋንዳ ኣባላት ሓንቲ ስድራ ዝኾኑ 6 ህጻናት ብኢቦላ ከም ዝተረኽፉ ሰብ መዘተ ሃገር ኣፍሊጦም ዶክተራት እታ ሃገር ኣብ ካምፓላ የላባዕ ንዘሎ ቫይረስ ንምክታእ ተሪ ስጉምቲ ክወስዱ ንሰሙናት ክጽውዑ ጸኒሖም እዮም ብመሰረት ሓበሬታ ሰብ መዘት ጥዕና እታ ሃገር ሓደ በቲ ቫይረስ ዝተለኸፈ ዘመድ ካብ ካልእ ከባቢ መጺኡ ምስታ ስድራ ድሕሪ ምጽምባር እዩ እቶም ህጻናት ብቫይረስ ኢቦላ ተለኺፎም ኢሎም እዚ ለበዳ ኣብ ዝሓለፈ መስከረም ኣብታ ሃገር ካብ ዝረአ ንድሓር ሚኒስትሪ ጥዕና ዩጋንዳ 109 ሰባት ብቫይረስ ኢቦላ ከም ዝተለኽፉን 30 ከም ዝሞቱን ኣፍሊጥዩ ካብዞም ዝሞቱ እቶም 15 ካብ ካምፓላ እዮም ቫይረስ ኢቦላ ህዝቢ ኣብ ዝእከበሎም ከባቢታት ብቁልጥፍ ዝላባዕ ኮይኑ እዚ ሱዳን ስትሬን ተባሂሉ ዝጽዋዕ ዓይነት ቫይረስ ዛጊት ክታበት ኣይተረኽቦን ኣብዚ ወርሒ ማእከል ዝለበዳ ዝኾነ ወረዳታት ሙቡንደን ካሳንዳን ካብ ካልኦት ከባቢታት ተነጺለን ክጸንሓ ተገይሩ ነይሩ ፕሬዚደንት ዩጋንዳ ዩዌሪ ሙሴቪኒ ለበዳ እቲ ቫይረስ ንምክታእ ካብ ሰብ ሞያ ጥዕና ንዝወሃብ ቅድመ መጠንቀቕታ ዝምልከት ስጉምቲ ኣብ ምውሳድ ልኡም ብምዃኑ ገለ ሰባት ሻቆሎቶም ይገልጽለዉ ሚኒስትር ጥዕና እታ ሃገር ዶክተር ጄን ሩት ኣሴንግ ህዝቢ ብብዝሒ ኣብ ዝንቀሳቐሰለን ከተማታት ለበዳ እቲ ቫይረስ ከም ዘስግኣ ገሊጻ ናይቶም ኣብ ካምፓላ በዚ ቫይረስ ዝተለኽፉ 6 ህጻናት ስምን ዕድማን መንነቶም ንምዕቃብ ኣይተገልጸን እንተኾነ እዞም ህጻናት ዝመሃረሉ ቤት ትምህርቲ ከም ዘይተዓጸወ ተፈሊጡሎ ዶክተር ኣሴንግ ከም ዝበለቶ ካብቶም ኣብ ዝቐረበ እዋን በቲ ቫይረስ ዝሞቱ እቶም 6 በቲ ቫይረስ ዝተለኽፉ ሰባት ዝኣልዩ ዝነበሩ ሰብ ሞያ ጥዕና እዮም ኢላ ቫይረስ ኢቦላ ኣብታ ሕመረት ቆጠባት ሃገር ዝኾነት ካምፓላ ብፍጥነት እንተተላቢዑ ናብ ካልኦት ሃገራት ናይ መለባዕ ዕድሉ ዝለዓለ ይበሃል ኣሎ فلوت أفرايس أنا سكيتشرس كيف لطن كي تعدمن أب لوس أنجلس نبزر كبيت صحفته آتي نزبلو بيز فلت رابر كاني ويست كم سوغوغو غاليسو اتتكال مستر رابرن ديزاينر ناي مسرح حساب يبلين ونيلو كاني ويست أنصار سيما ونزغن عزربا أم حبرو ميديا مزرابو سعيبو كداون تنج أماتاتن سبورت زفري جرمنا وتكال أديداس مستر رابر زنور ركب كم زبتا خد حر مغلاص إيو سكيتشرس نزغو داي وسيد زولا سكيتشرس أبزوز أمغلاص إي كاني ويست نبيت صحفته تتكال سبات أكيبو كم زمت ዘይተፈቅደሎም ምእታው ናብ ውልቃዊ ቦታ ከም ዘካየደን ገሊጹ ምስቶም ሰባት ድሕሪ ዝተገብረ ዝርብ ካብቲ ቤት ጽሕፈት ክወጹ ከም ዝተገብሩ እውን ተጠቒሱሎ ብተወሳኺ ነቲ ኣብ ቀረባ እዋን ዝገበሮ ከፋፋለ ዘረባ ንኹንናይና ከምኡውን ፀረ ሴማውነት ወይ እውን ዝኾነ ናይ ፀልእ ዘረባ ኣይንፃወርን ኢሉሎ ካኒ ዌስት ከየፍለጠን ከይተዓደመን መምፁ እውን ደጊምና ክንነፅር ንፈቱ ኢሉ ተጠቃዓይ ሕማም ምልውዋጥ ስምዒት ወይ ድማ ባይፖላር ዲስኦርደር ዝኾነ ካኒ ዌስት ኣብ ቀረባ እዋናት ምስ ብዙሓት ፍሉጣት ትካላት ናብ ምስሓብ ዝኣተወ ኮይኑ ብዙሓት ምስ ዝነበሮም ርክብ ኣቋሪጾም ኣለዎ እዞም ምክርኻራት ኣባታዊኡ ከቢድ ክሳራ ክስዕብሉ ከም ዝኽእሉ ዝግመት ኮይኑ ካብ ዝርዝር ቢልዮኔራት መጽሔት ፎርብስ ወሪድሎ እታ መጽሔት ከም ዝሓበረቶ እቲ ራፐር ምስ ኣዲዳስ ዝነበረ ምሕዝነት ብምቁራጹ ዝውንኖ ዝተጻረየ ሃብቲ ካብ 1.5 ቢልዮን ዶላር ናብ 400 ሚልዮን ዶላር ወሪዱ ኢላ ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም